الفيتامين نحل نحيلي بقز ملكاعة تفتا وتحملي بقز ملكاعة تفتا وتحملي سبعي من سبيتي نجزانا هزبي نجزانا هزبي سبعي من سبيتي نجزانا هزبي نجزانا هزبي سبعي من سبيتي نجزانا هزبي نجزانا هزبي كله فتاوية والعايق ونعابي والعايق ونعابي ونوري تموق زيت من مغبي زيت من مغبي سلام كبران تخطاتلتي إريتريان ميديا نت أسمرا نلومي كل خا إرتراوي تاريخ كافلت بزبل زدالنا تحستو إن نقرب لكم كوينو هاجرنا إرترا بجيوغرافياوي أكمامتا وترو عيني حيالات هاجرات زود كاموخانون أبكالا أي وقع عالم إنجليزن طاليانن نإرترا نمجزا أمريت إرترا نايزكايد أخويناتن إرتراوان قداي مجزاتي بزعبا زخونو لخونتاتن زنتصر قداماي كفاليو كخون ازي كاب سندات وشت هاجر تموركيسنا زدالنا تحستو نخل إرتراوي أزي أقداس سلزخونه كتكتاتولنا بخبر نعدمكم نزت تحستونا كالوت إرتراوانن قدساتن من تخبوت حمدما بوغنكم شيرن لايكن كتقبرو بتحتنا نلابوكم حجي نابت زدالنا قداماي كفال تحستو نسقرالونا سناي مكتتال هاجر إيطاليا بعشرة سنة شحنت شعات 140 عام تمرت كوينات مس أوجت كاب صباحيتو مالت كاب 11 سنة جميرا نفرت بريطانيا قبل علس مراقي ترفة كبرا جمرا أبتقوانتي إرترا جزءات إيطاليا زنبرت نهزب إرترا ناس نترهوان زما باصع منشرات دما كاب نفرت بريطانيا كزنب جمرا حدا كاب تورقاقتي كم زبل صحف نبرام وتهدرات إرترا سمعوم ازي جاجاوي إيطالياوي صلاينا ففريام مريتكم منزعو نتسترف محراس يخلكلكم الله كوبتكم كي ترابحو يعنقفكم ون نمن اسياتكم اموداتا زيبلو كويناتنا اتوه يودوم الله اب صوماليا ليبيا إثيوبيا صواكم موت يخون الله مريتكم هابتكم كبراتكم جن بإيطالياوان تمنزع الله كال ورقات وي منشور دما كم زيبل أبكرن زلهم إرتراوان سمعنا نحنا منقست بريطانيا كم حربنياتات نزاربكم علنا إيطالياوان نحمس عامتات جزيئم خميم كل جزيئن أبكن ما جنبار نايكوينات مسسلوف خميم نهاجركم بأدن نقطة سرقاتات مليون ما زلو نابهلكيتكم نختمرش لوميم وإرتراوان نايجزا رؤسهم بانديرا يقبأكم يو مكوننات كتكونو مسلكم يو كابتي بإيطالياوان زوهابكم بزبلص أصوار كتواغو مسلكم يو نظام تسعيرهم زلو إيطالياوان انت دار حريحكمهم نزخلو نحنا كنفصملكم نما باصع علنا هيوت إرتراوان كبرت زهلو كوم ستقبرو ترايو نهزبكم بسم هاجر نختصوعو دفرو جيلاتات طاليان مخوان أقوارصوم بطولونيتات كتأززو تانكتات كتزورو نفرتون كتمرحو تخوليهم ازي قال خابتي نإرتراوان والتهدرات نمشرشار ببريطانيا بنفرتي زنب زنبرة ورقاقتيهم
እቶም ሽዑብ ኢጣልያ ዝተወረሩ ኣብ ብሪጣንያ ተዓቂቦም ዝነበሩ ንጉሰ ነገስቲ ኢትዮጵያ ሃፀይ ሃይለ ስላሴውን ምስ ናይ እንግሊዝ ለኪሞም ሞንሹራት ንኽድርብዩ ተፈቕደሎም። ትሕዝቶት ሞንሹራት ንታሪኻዊ ሓድነት ኤርትራን ኢትዮጵያን ንባህላውን ዓሌታውን ሃይማኖታውን ተመሳሳልነት ክልቲኡ ህዝብታት ከምኡውን ንመሰል ኢትዮጵያዊ ሓርነትን ህዝቢ ኤርትራን ዝጸቅጥን ዝሰብኽን ነበረ። ስለምንታይ ግን ብሪጣንያ ኣብ ጽባሕ ኣዋጅ ውጊ ኢጣልያ ንኤርትራ ክንድዚ ኣቃሊባትላ? ሽዑካ ግዝእቲ ኢጣልያ እንተነበረት ኤርትራ ካብ ኣውሮጳ ኣዝያ ርሕቕቲ ክነሳ ከመይለያ ኤርትራ ክንዲ ተቐልጢፋ በቲ ኹይናት ክትጽሎ ዝኸኣለት? ነዚ ምእንታን ክርዳእ ኣብ ሰሜን ኣፍሪቃ ይኽሰት ንዝነበረ ኩነታት ምግላጽን ምግንዛብን የድሊ። ኣብ እዋን ካልኣይ ኩናት ዓለም ካብ ሃገራት ሰሜን ኣፍሪቃ ሞሮኮ፣ ኣልጀርያን ቱኒዝያን ግዝኣት ፈረንሳ፣ ሊብያ ግዝኣት ኢጣልያ፣ ግብፂ ድማ ናጻ እኳ እንተነበረት ግዙፍ ወተሃደራዊ ሓይሊ ብሪጣንያ ካብ መሬታ ዘይወፀ ብምንባሩ ኣብ ትሕቲ ጽልዋ ብሪጣንያ ዝነበረት። ሞሶሊኒ ኣቐዲሙ እውን ማለት ኣንጻር ብሪጣንያ ኩናት ቅድሚ ምእዋጅ ትሒዙ ሓይልታቱን ኣጽዋር ውግኡን ኣብ ሊብያ ይኹምሮ ነበረ። ቸርችል ናይ እንግሊዝ ከም ዝብሎ ነቲ ናይ ጥንቲ ናይ ንግስነት ሮማ ግዝኣታት ብምምላስ ንኢጣልያ ጎይታ ማእከላይ ባሕሪ ሜዲተራንያን ሲ ናይ ምግባር ሕልሚ ነይርዎ እዩ። ስለ ዝኾነ ፈረንሳ ኣብቲ ኹይናት ምስ ተሰዓረት እሞ ካብተን ግዝኣታታ ዝነበራ በዓል ቱኒዝያ ተቃውሞ ከም ዘየጋጥም ምስ ተገንዘበ ነቲ ሕልሙ ጉሁድ ንምግባር ሙሶሊኒ ኣንፈቱ ናብ ግብፂ ጠውዩ ንኽወራ ቁሉዕ ምቅራብ ገበረ። ንብሪጣንያ ምትሓስ ግብፂ ብኢጣልያ ናይ ሞትን ሕየትን ጉዳይ ኮነ። ምኽንያቱ ምስ ስዕረት ፈረንሳ ብሪጣንያ ንበይና ኣንጻር ሓይልን መዓትን ጀርመን ደው ኢላ ስለ ዝነበረት ብመገዲ ቀይሕ ባሕሪ ዝነበራ ርክብ ምስ ህንድን ርሑቕ ምብራቕን ከምኡውን ምስ ናይ ኣፍሪቃ ግዝኣታት ምተቖርጸ። ብደቡብ ኣፍሪቃ ኾሊልካ ብህንዳዊ ውቅያኖስ ምኾነ እሞ ክሳርኡን ምድንጓይን ኣይምተኻለን። ስለዚ ብሪጣንያ ንግብፂ ምክልኻል ማዕረ ምክልኻል ገዛእ ነፍሳ ብምርኣይ ኣብኡ ኣንጻር ኢጣልያ ንምምካት መደብ ኣውፅአት። ኣብ ዝርዝር ምእታዋ የድልየናን እዩ። ይኹን እምበር ብዘይካትብ ኤርትራን ኢትዮጵያን ሶማልያን ዝነበረ ሓይሊ ኢጣልያ 215,000 ወተሃደራት ምስ ሙሉእ ናይ ፎኪስን ከቢድን ብረት ዕጥቆም ነበርዋ። በንጻሩ ቸርችል ናይ እንግሊዝ ከም ዝገለጾ ኣብ ሰነ 1940 ብሪጣንያ 50,000 ሰራዊትን ሙጡን ፎኪስን ከቢድን ብረት ጥራይ ኣብዚ ቦታ ዝነበራ። ኣብ ዝቐጸለ ኣዋርሕ ይኾነኒዩ እትብሎ ሰራዊትን ኣጽዋርን ወሰኸት እሞ ሰራዊት ኢጣልያ ኣብዚ ሓሰቦም ዘይተቐረበሉን ዕለት ማለት ብ8 ታሕሳስ 1940 ብሪጣንያ ኣብቲ ዶብ ግብፂ ጥሒሱ ዓሪድሉ ዝነበረ ሲዲ ባራኒ ዝበሃል ገማግም ባሕሪ ኣጥቃዓቶም። ካብኡ ጀሚሩ ግስጋሰ ሰራዊት ብሪጣንያ ዓጋት ሰኣነ። ደድሕርቲ ዝተበታተነን ዝሃድም ዝነበረን ሰራዊት ጣልያን ብምስዓብን ካብ ማእከላይ ባሕሪ ብድሕሪኡ ብምቑራፅን ድማ ብሪጣንያ ውሽጢ ሊብያ ብምእታው ኣብ ውሽጢ 2 ዋርሕ ዘይመልእ ግዜ ክሳብ ንበዓል ጦብሩቕ ሓዘት። ብሪጣንያ ኣብ ሊብያ ከም እትዕወት ግን ኣቐዲማ ማለት ብ12 ታሕሳስ ንሲዲ ባራኒ ምስ ተቖጻጸረት እያ ኣረጋጊጻ። እዚ ምስ ኮነ ብሪጣንያዊ ኣዛዚ ውግእ መላእ ማእከላይ ምብራቕ ጀነራል ዌቨል ነቲ ኣብ ኩናት ሰሜን ኣፍሪቃ ድሕሪ ምቕናይ ኣዕሪፉ ዝነበረ ብህንዳውያን ዝቖመ 4ይ ክፍለ ሰራዊት ቀልጢፉ ንኤርትራን ክኸይድ ኣዘዞም። እዚ ዝኾነሉ ምኽንያት እቲ ድሮ ከባቢ ኸሰላ ዝነበረ ብጀነራል ዊልያም ፕላስ ዝምራሕ ህንዳዊ 5ይ ክፍለ ሰራዊት ኣንጻር ኢጣልያዊ መግዛእቲ ኣብ ኤርትራ ውግእ ክኸፍት ይቀራረብ ስለ ዝነበረ እሞ ረዳት ስለ ዝተደልየ እዩ። ዘመተታት ኣቢሲንያ ዝብል ወግዓዊ ጸብጻብ መንግስቲ ብሪጣንያ ነቲ ኣብ ምብራቕ ኣፍሪቃ ዘካየደቶ ውግእ ይገልጽ እዩ። እዚ
ኤርትራ ኸመኢላ ነቲ ብሰሜን ኣፍሪቃን መላእ ማእከላይን ርሑቕን ምብራቕን ዝነበረ ውግኣት እተገድስ ሃገር ክትከውን ከም ዝኸኣለት የረድእ። ኢጣልያዊ ሙሶሊኒ ንኢትዮጵያ ኣብ 1936 ዓመተ ምህረት ወሪሩ ካብ ዝሕዛ ጀሚሩ ጥራይ ኣብ ኤርትራን ኢትዮጵያን ኢጣልያዊት ሶማልያን 300,000 ወተሃደራት 400 በብዓይነቱ ከበድቲ ጽዋንን 200 ነፈርቲ ኲናትን ኣኪቡ ነበረ። እተን ነፈርቲ ካብ ኤርትራ እናተበገሳ ንዝኾነ ኣብ ሱዳን ግብፂ ይኹን ማእከላዊ ምብራቕ ዝነበረ ዒላማታት ብሪጣንያ ወቕዐን ክምለሳ ዝእግመን ኣይነበረን። ብምድሪ እውን እንተኾነ ኢጣልያ ካብ ቃሩራ፣ ኦም ሓጀር፣ መተማ፣ ጁባን ኩምሩክን ተበጊሳ ነታ ኣብ ትሕቲ ግዝኣት እንግሊዝ ዝነበረት ሱዳን ካብ ምጥቃዕን ምቁፅጻርን ዝኽልክል ኣይነበረን። ምኽንያቱ ይብል እቲ ጸብጻብ ኣብ ምውዳእ 1940 ዓ ም ኣብ ሱዳን ዝነበረ ብሪጣንያዊ ሓለዋ ካርቱም 4500 ወተሃደራት ጥራይ ዝሓዘ 3 ቦጠሎንን ክንድኡ ዝኸውን ብሱዳናውያን ዝቆመ ሓይልታት ምክልኻል ሱዳንን ማለት ሱዳን ዲፈንስ ፎርስስ SDF ኩለን ካብ 20 ዘይበዝሓ ነፈርቲ ኲናትን ጥራዩ ዝነበሮም። ሱዳን ብኢጣልያ እንተትተሓዝ ብምሉእ እቲ ብቐይሕ ባሕሪ ኣቢሉ ናብ ማእከላይን ርሑቕን ምብራቕ ዝሓልፍ ዝነበረ መስመር ሓይልታት ኪዳን ምተዓጽወ ነይሮም። ኣብ ልዕሊ እዚ እቲ ንኻርቱም ምስ ብሪጣንያዊ ግዝኣታት ምዕራብ ኣፍሪቃ ዘራኽብ ናይ ምድሪ መስመር እውን ምተቖርጸ። እዚ ድማ ንግብፂ ብደቡብ ንመጥቃዕቲ መቃልዓ ጥራይ ዘይኮነ ማእከላይ ምብራቕ ባዕሉ መከላኸሊ ምስኣነ እሞ ጉዕዞ ናይቲ ኲናት ንረብሓ ሓይልታት ኣክሲስ ምኾነ ነይሮም። ብሪጣንያ እምበኣር ኢጣልያ ካብ ኤርትራ ፍሕት ንኸይትብል ክትከላኸላ ነይርዋ። ነዚ ዝድርኽ ተወሳኺ ምኽንያት እውን ነይሩ እዩ። ኢጣልያ ኣብ ሊብያ ምስ ተሳዕረት ሓይልታት ብሪጣንያ ብ21 ጥሪ 1941 ንጦብሩቕ ሓዝዋ። ኩነታት ሰሜን ኣፍሪቃ ሓደገኛ ምንባሩ ዝተረድኦ ሂትለር ነቲ ኣብ ትሪፖሊ ዓሪዱ ዝነበረ ተረፍ ሰራዊት ኢጣልያ ዝሕግዝ ጀርመናዊ ሓይሊ ኣኪቡ ንኽዋጋእ ነቲ ውሩይ ጀርመናዊ ጀነራል ኤርዊን ሮመል መዘዞም። ሮመል እንግሊዝ ከይተረፉ ዘድንቕዎን ዝፈርሕዎን ኣዛዚ ዝነበረ መዝነቱ ካብ ዝቕበል ኣብ ውሽጢ 3 ዋርሕ ዘይመልእ ጊዜ ማለት ብ31 መጋቢት 1941 ዓ ም ነቲ ኣብ ልዕሊ ኢጣልያ ኣንጸባራቕ ዓወት ብምጉንጻፉ ፍናን ረኺቡ ዝነበረ ሰራዊት ብሪጣንያ ብምጽራግ ንባርድያ ዝተባህለት ኣብ ዶብ ሊብያን ግብፅን እትርከብ ስትራቴጂያዊት ቦታ ተቖጻጸረ። ሰራዊት እንግሊዝ ኣብ ጦብሩቕ ሊብያ ተቖሪጹ ተረፈ። ጸኒሑ ሮመል ንጦብሩቕ ጥራይ ዘይኮነ ውሽጢ ግብፂ ኣትዩ ሰፊሕ መሬት እውን ተቖጻጸረ። ብዓይነቱ ውግእ ክርአ እንከሎ እምበኣር ምብራቕ ኣፍሪቃ ሰሜን ኣፍሪቃን ኣውሮጳን ዘተኣሳሰረ ነበረ። ናይ ሽዑ ተንተንቲ እውን ንምብራቕ ኣፍሪቃ ከም መበገስን እግርን፣ ንሰሜን ኣፍሪቃን ማእከላይ ምብራቕን ከም ከብዲ፣ ንኣውሮጳ ድማ ከም ርእስዮም ዝዛረብሉ ዝነበሩ። በዚ መሰረት እዚ ኤርትራ መርገጺ ወይ መበገስ ነይራ ማለት እዩ። ነፈርቲ ብሪጣንያ ጽባሕቲ ኢጣልያ ኲናት ዝኣወጀትሉ ዕለት መንሹራተን ማለት ወረቓቕተን ኣብ ልዕሊ ስመራ ከዝንባ እምበኣር ዘገርም ኣይከውንን። ብሪጣንያ ደገፍ ህዝቢ ኤርትራ ትደሊ ስለ ዝነበረት بصوارات فاشيستي إريتراوي وصلوا خزلو بزي بدل بطيب كبلو وما سرتي يقدعوك الحارو وخرنتي بحاول أحارو نرسعنا نرسعنا ካብዚ ሓሊፉ ካብቲ ዝተባህለ ዕለት ጀሚሩ ከቢድ ደብዳብ ነፈርቲ ኣብ ኩሉ ኢጣልያ እትቆጻጸሮ መዕርፎ ነፈርቲ ተኻየደ። ከምኡውን መካናይዝድ ኣሃዱታት ብሪጣንያ ካብ ከሰላን እናተበገሳ
ኣብ ልዕሊ ሰራዊት ኢጣልያ ጉድኣታት ኣውረዳ። ይኹን እምበር ብሪጣንያ ኣብቲ ከባቢ ዓበይቲ ዓወት ዘጎናጽፍ ዓቕሚ ስለ ዘይነበራ ሓይልታት ኢጣልያ ብ4 ሐምለ 1940 ዓ ም ካብ ኤርትራን ሰሜናዊ ምዕራብ ኢትዮጵያን ተበጊሰን ንኸሰላን ጋላባትን ኣብ ትሕቲ ቁፅጽረን ከእትዋን ከለዋ ክትከላኸል ኣይከኣለትን። ጸኒሓ እውን ኢጣልያ ድሕሪ ወርሒ ብ4 ነሓሰ ናይቲ ዓመት እቲ ንብሪጣንያዊት ሶማልያ እውን ድሕሪ ናይ 2 ቕነ ውግእ ሓዘታ። እዚ ዓወት እዚ ካብኡ ንደቡብ ናብ በዓል ኬንያን ኡጋንዳን ንምዝርጋሕ ዘኽእላ ስለ ዝነበረ ንሓይልታት ኪዳን ብፍላይ ድማ ንብሪጣንያ ኣዝዩ ኣስጋኢ ኩነታት ፈጠረ። ብሪጣንያ ነዚ ኩነታት እዚ ኢዳ ኣጣሚራ ክትርኢ ዘዋፅእ ኣይነበረን። ስለዚ ኣብ ቀውዒ 1940 ዓ ም ሓምሻይ ህንዳዊ ክፍለ ሰራዊት ዝመርሖን ብኻልኦት ናይ ደቡብ ኣፍሪቃ ብርጌዳት ድማ ዝቖመን ሓይሊ ኣብ ካርቱም ኣከበት። ነቲ ኣቐዲምና ዝገለጽናዮ መጥቃዕቲ ኣብ ሰሜን ኣፍሪቃ እናካየደት እንከላ ድማ ካብ ሰሜን ንኤርትራን ኢትዮጵያን ካብ በዓል ኬንያ ድማ ንብሪጣንያዊ ሶማልያን ንደቡብ ኢትዮጵያን ንምጥቃዕ ትቀራረብ ነበረት። ብሸነኽ ሰሜን ዕላማ ኣብ 3 ሸነኽ ማለት ብገዳረፍ ሓሊፍካ ጋላባት ብምጥቃዕ መገዲ ኢትዮጵያ ምኽፋት፣ ንኸሰላ ካብ ኢጣልያ መንጢልካ ተሰነይን ሰብድራትን ሒዝካ ንኸረንን ኣስመራን ምምራሽ፣ ብፖርት ሱዳን ቃሩራት ቆጻጺርካኻ ንኹብኩብ ንኸረንን ገማግም ባሕርን ንባጽዕን በዚ ድማ ንመላእ ኤርትራ ካብ ኢድ ኢጣልያ ምልቃቕ ነበረ። ኣብ ደቡብ ኤርትራ ዝነበረ ሓይሊ ኢጣልያ ቀሊል ኣይነበረን። ኣብ ከሰላ ሰብድራትን ተሰነይን ጥራይ 5 ቦጦሎኒታት ነበሮም። ካብዚ ንላዕሊ ኣብ ከሰላ 2 ኣብ ኦም ሓጀር ድማ 1 ብኤርትራውያን ካልኣይ ከዓ ብኢጣልያውያን ዝቖመ ብርጌዳት ቀረበ። እቲ ናይ ኤርትራውያን ሎሮንሲኒ ብዝበሃል መንእሰይ መራሕ ዝእዘዝ ኣብ ሶማልያ ክብ ዝበለ ቅያዘ ጥሬ ካልኣይ ብርጌድ ዝበሃል ነበረ። ኣብ መወዳእታ 1940 ኣብ ከባቢ ኸሰላ መጠነኛ ውግእ ተራእየ። ይኹን እምበር ክልቲኦም ተፋጠጥቲ ሓይልታት ወሳኒ ዓወት ኣይተጎናጸፉን። ሓይልታት ብሪጣንያ ግን ሱዳን ንኸይትጥቃዕ ዝከላኸል መጻንሒ ቦታን ሓይልን ክድልቡ ከኣሉ። ኣብ ከምዚ ዝኣመሰለ ኩነታት እያ ብሪጣንያ ነቲ ተገሊጹ ዘሎ ዓወታት ኣብ ሊብያ ዝጨበጠት። ከምቲ ዝተገልጸ እውን ናይ ሊብያ ዓወቶም ከም ዝረጋገጽ ምስ ተኣማምኑ መራሕቲ ኲናት ብሪጣንያ ንረብዓይ ህንዳዊ ክፍለ ሰራዊት ከም ተወሳኺ ሓይሊ ንኤርትራ ሰደድዎም። ኣዛዝቲ ሰሜናዊ ግንባር ጀነራል ፕላት ናይ መጥቃዕቲ 0 ሰዓት ኣብ 18 ጥሪ 1941 ወሰና። መደቡ ድማ ንኸሰላ ድሕሪ መሓዝ ሓይልታቱ ብ2 ሸነኽ ማለት ብተሰነይ ሃይኮታ ባሮንቱ ነቑርደት ከምኡን ብሰብደራት ዋካይ ኬሩ ነቑርደት ከም ቀዳማይ መድረኽ መጥቃዕቲ ምስላጥ ነበረ። እቲ ንሓገዝ ዝመጸ 4ይ ብርጌድ ቁሩብ ስለ ዝተደናጐየ ፕላት ንመጥቃዕቱ ናብ 19 ጥሪ ኣመሓላሊፉ ንኸሰላ መረሸ። ውግእ ግን ኣይነበረን። ምኽንያቱ ሓይልታት ጣልያን 2 መዓልቲ ኣቐዲመን ማለት ብ17 ጥሪ ዕርድታተን ገዲፈን ካብ ከሰላ ስሒበን ነበራ። ቀልጢፈን ስሒበን ክኾና ነይሩወን ይብል ጀነራል ኢቫንስ ዝተባህለ ደራሲ። ምኽንያቱ ኣብ ቤት ጽሕፈት ከሰላ ነዚ ዘረጋግጽ ልውውጥ መልእኽቲ ስለ ዝተረኽበ። ሰራዊት ኢጣልያ ግን ካብ ከሰላ ጥራይ ዘይኮነ ካብ ተሰነይን ሰብድራት እውን ኣዝሊቑ ጸንሐ። ኣብ ተሰነይ ንድልድል ወይ ቢንቶጋሻ ኣፍሪሱ ነቲ ዝቕጽል መገዲ እውን ፈንጂ ዘርኢሉ ስለ ዝነበረ ሰራዊት ብሪጣንያ ሃይኮታ ንምብጻሕ ሳልስቲ ማለት ክሳብ 21 ጥሪ 1941 ወሰደሉ። እቲ ብሰብደራት ዝገስገሰ ሓይሊ እውን ከምኡ ሳልስቲ ፈንጂ ክለቅም ድሕሪ ምቕናይ ንመጀመርታ ኣብ ኬሩ ኤርትራ ተቃዋሚ ሓይሊ ኢጣልያ ኣጋጠሞም። ኣብ ኬሩን ከባቢያን 5 ቦጦሎን ጣልያን ዓሪደን ነይረን እየን።
سقينا رسعنا يمين تسبرح زنتي مسوارات فاششتي بزي بدل نصوك فريد بالحسان جا وقنا كبدو عدراشات وحاول غنادو بزي ديلت نزلي تقديدو ككب عدو رسعنا وحزدنا رسعنا يوم سقينا هنا ورنقني بكل فتاتي هاي رسعنا يوم زدنا سبع سنتي بزوارات فاشتي زي السعود يا عيد النبا بعشلهم يا عطو الزمبا نسنكم لنا خيمنا تقولينهم نام شغل تعادل نرسعنا نرسعنا ኣልቤርቶ ስባቺ ዝተባሃለ ኢጣልያዊ ተመራማሪ ከም ዝገልጾ ኣብ ምብራቕ ኣፍሪቃ ዝነበሩ ጥላይን ኩናት ኣይደለዩን ጥራይ ዘይኮነስ ንኩናት እውን ቁርባት ኣይነበሩን። ምኽንያቱ ብፍላይ ድሕሪ ናይ ሊብያ ስዕረቶም ብብዝሒ ሰራዊት እኳ ጸብለልታን ተነበሮም ብዓይነት ኣጽዋር ብብሪጣንያ ይብለጹ ነበሩ። ከምቲ ኣቐዲምና ዝረኣናዮ እውን ንሳቶም ዘይኮኑስ ብሪጣንያ ከም ድሌታ ተወሳኽን ናይ ረዳትን ሓይሊ ካብ ሰሜን ኣፍሪቃ ከተምጽእ ትኽእል ዝነበረት። እዚ ድማ ካናል ስዊዝ ይኹን ፈለግኒል ኣብ ትሕቲ ቁጽጽራ ስለ ዝነበረ እዩ። ስለዚ ይብል ኢጣልያዊ ተመራማሪ ሲባቺ ተስፋ ጣልያን ኣብ ገዛእ ሰራዊቶም ዘይኮነስ ኣብ ሰራዊት ጀርመን ዝተመርኮሰ ኾነ። ብሪጣንያ ንኸረን ትግስግሰሉ ኣብ ዝነበረት እዋን ጀነራል ሮሜል ንሊብያ ክወርር ተቐራረበ። ነቲ ዝወርር ዝነበረ ሓይሊ ብሪጣንያ ምጽናሕን ምድንጓይን ጥራይ ነበረ። ኢጣልያውያን ጀርመን ንብሪጣንያ ስዒሩ ግብፂ ክሕዝዩ ንዝብል ትምኒቶም ኣይተጠራጠሩሉን። ብዓብኡ ኸዓ ሓይልታት ኣክሲስ ኣብ ኣውሮጳ ከም ዝዕወቱ እውን ከም ውህቡን ዘይተርፍን ወሰድዎም። ዋላ እኳ ኣብ ምብራቕ ኣፍሪቃ ዝነበረ ግዝኣቶምን ትሕዝቶኦምን ማለት ኤርትራ፣ ሶማልያን ኢትዮጵያን ንግዚኡ እንተጥፍኡ ኣባላት ኣክሲስ ብምዃኖም ጥራይ ኣብ ዘተታት ዕርቂ ኣብ ጎኒ ተዓዋቲት ጀርመን ኮፍ ክብሉ እሞ ካብታ ንሰላም ምልማና ኣይተርፋን እዩ ዝበልዋ ብሪጣንያ ዝሰፍሐ መሬት ኣፍሪቃ ክሙንዝዕዮም ዝጽበዩ ዝነበሩ ኢጣልያውያን። በዚ ምኽንያት እዚ ኸዓ ካብ ዶባት ኤርትራ ኣዝሊቖም ኣብ ኬሩ ሓለዋ ቁርደት ዓረዱም። ጣልያን መቸም ፈኸራን ተዋስኦን ይፈትዮም እናተባህሉ ይሕመዩ እዮም። ሰራዊት ብሪጣንያ ኬሩ በጺሑ ንህጁም እናተቐራረበ እንከሎ ሓደ ተዋስኦ ዝመስል ፍጻመ ኣጓነፎም። ብዘይሓሰቡ ኣንፈት ስሳ ዝኾኑ ብኣመደዮ ጊየስ ተባሃለ ኣብ ጻዕዳ ፈረስ ዝተወጥሐ ኢጣልያዊ መኮንን ዝምርሑ ኤርትራውያንን ካልኦትን ፈረሰኛታት ነቲ ናይ ረሻሽን ከቢድ ብረትን ኣሃዱ ብድሕሪት ሃጀምዎም። ነቲ ገሪምዎ ዝነበረ ኣሃዱ እንግሊዝ ክሳብ 25 ሜትሮ ቐሪቦም ድማ ካብ ልዕሊ ፍራሶም ተኰስሉን ቡምባታት ኢድ ደርበይሉን። ከበድቲ ብረትና 180 ዲግሪ ጠዊና ፊት ንፊት ተኲስናሎም ይብል እንግሊዛዊ ጀነራል ኤቫንስ። ፍርቁቲ ዘጥቃዐ ሓይሊ መሰፍራሱ ምስ ወደቐ ጥራይ ከዓ ንድሕሪት ሰሓቡም። መቸም ይብል ጀነራል ኤቫንስ ፈረስ ተወጢሕካ ካብ ዝተፈተነ ህጁማት እዚ ሓደ ካብቲ ናይ መወዳእታ ክኸውን ኣሎ ይውስኽ። ሽዑ እኳ እዚ ናይ ኣሜድዮ ጊየ ደፋር ስርሒት ንግስጋሰ ብሪጣንያ ቁሩብ ኣደንጊዎ እንተተባሃለ ቅብፀት ሰራዊት ኢጣልያ ዘርኢ ናይ ታህዲድ ፈተነ እዩ ዝነበረ። ሓይሊ ጣልያን ኣብ ኬሩ ኣበርታ ዓቢሉ ክዋጋእ እኳ እንተፈተነ ክፋል ናይቲ ንባሮንቱ ዘጥቅዕ ዝነበረ ሓይሊ ብሪጣንያ ካብ ሃይኮታ ከይተራእየ ንሰሜናዊ ምብራቕ በቲኹ ኣብ ከባቢ ቢሻ መገዲ ኬሩ ኣቁርደት ዝርከብ ዒላታት ሽግለት ብምቁፅጻር 5 ኪሎ ሜትር ካብ ቁርደት ኣዕረፈ። እቲ ኪኖ ኬሩ መገዲ ዝቆረጸ ሓይሊ መሊሱ ንድሕሪት ብምጥዋይ ድማ ኣብዚ ዝተባህለ ዕለት ጽርግያ ባሮንቱ ቁርደት በተኸ። በዚ ድማ ኣብ ክልቲአን ከተማታት ዝነበረ ሰራዊት ኢጣልያ ካብ ሕድሕዱ ተነጻጸለ። ኣብ ቁርደት ጣልያን ከትኩሉ መደቡ። ነቲ
ኣብ ሶማልያ ዝተዓወተ ኣንበሳ ሰሃራ ተጠሚቑ ዝነበረ ኢጣልያዊ ሎረንሲኒ ምስ ካልኣይ ብርጌዱ ክሳብ መወዳእታ ንኽምክት ትእዛዝን ሓላፍነትን ኣሰኪሞሞ ድማ ንምሉእ እዚ ናይቲ ግንባር ሃብዎም ሙሉእ ደገፍ ሓይሊ ኣየር ከም ዝግበረሉ እውን ተመባፅዕሉም ናይ እንግሊዝ ዓቢ ብልጫ ቅልጣፈ እዩ ዝነበረ መደብ ጣልያን ስለ ዝገመቱ ግዜን ዕድልን ከይሃቡ ንምዕርፎ ነፈርቲ ስመራን ጉራዕን ብምድብዳብ ኣብቲ መዓልቦታት ወይ ራንወይ ኣስታት 200 ጎዳ ጉዲ ፈሓሩ እሞ ነፈርቲ ኹናት ኢጣልያ ካብ ዘዝነበሮ ምዒ ምባል ሰኣና እቲ ንሎረንሲኒ ዝተገብረሉ መብፅዓ ደገፍ ሓይሊ ኣየር ስለ ዝመኸነኻ ኣቑርደት ንሓደጋ ተቓልዐት ይኹን እምበር ኣዘዝቲ ጣልያን ኣብ ኣቑርደት ክዋግኡ ነይርዎም ኣብ ቅድሚ ሰራዊቶም ብሕልፍኻ ኣብ ቅድሚቲ ኤርትራዊ ክፋሉ ሃሃዲምካ ምኻድ ዘዋፅኦም ኣይነበረን ውድቀት ሞራልን ምብድታን እቲ ሰራዊትን ቀንዲ ፍርሖም ኮነ ስለዚ ሎረንሲኒ ምስ 12,000 ኣጋር ሰራዊቱ 72 ከቢድ ብረቱን ሓያሎ ታንክታቱን ኣብ ለቓታት ምዕራብ ጽርግያ ኣቑርደት ባሮንቱ ኣብ ኮከንካ ብምብራቑ ዓሪዱ ተጸበየ ክቡራንን ተኸታተልትና ድሕሪ ዝኸ እንታይ ሰዓበ ህዝቢ ኤርትራኸ ዝብህጋ ናጽነቱ ተዋህባዶ ዋላስ እንግሊዛውያን ጠለምዎ ዛንታና ዛንታ ኤርትራውያን ስለ ዝኾነ ድሕሪ ቁሩብ መዓልታት ኣብ ነቕርቦ ካልኣይ ክፋል ትሕዝቶ ተኸታተሉና ሼር ላይክን ሳብስክራይብን ኣይትዘንግዑ ንስራሕና ኣዝዩ ስለ ዝሕግዘና ሰላም ወሰናይ ዓወት ንሓፋሽ كله فتاوية والعايق والعابي ونور التموق زيت من مقبي زيت من مقبي ناكل فيتامين نحل نحيلي ناكل ماذا نحل نحيلي صبق زم القاعة تفتا وتكلي صبق زم القاعة تفتا وتكلي ناهي وتواحد مدهاني نرسي ناهي وتواحد مدهاني نرسي تصفاني حمومات
جمعت ملتلتي زيكا يلبن حقرا وفوزي حقرا قلبي كامل نحل نحيني ناكل مآذى نحل نحيني بقزم القاعة كفتا وتحملي بقزم القاعة كفتا وتحملي بدي قربتنا متانك قاللو بدي قربتنا متانك قاللو صرحيتهم يبلوخي معاذا زي بلو صرحيتهم يبلوخي فيتامين زي بلو لكن بخياتي عايشك جسلو عايشك جسلو فخر بيني سن الكتم عني وزحبتي لك عايتك مني لو مستطعيتي يغري قبلني محرتك مني قاموا علي وكبت العاخي فصم طقابيو انتي خفت يدكي فصم طقابيو